ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንፈለማ ግዜ ኤስያዊ ሳልሳይ ናይ መድረኽ ዓወት ዘመዝገበሉ ዙር ላንካዊ ሎሚ ኣብ ሰዓታት ቅድሚ ቀትሪ ተኻይዱ። እዚ 130.4 ኪሎ ሜተር ዝሸፈነ ውድድር ንኽዛዘም 2 ሰዓትን 53 ደቂቕን 13 ካልኢታትን ዝወሰደሉ ውድድር ብዓወት ማሌዥያዊ ኣባል ክለብ ትረንጋኑ ሳልሕ መሓመድ ሓሪፍ እዩ ተዛዚሙ። እዚ ተቐዳዳማይ በዚ ዘመዝገቦ ዓወት ተሓጊዙ ንሰለስተ መድረኻት ዙር ላንካዊ ዝተዓወተ እንኮ ኤስያዊ ተቐዳዳማይ ዝብል ክብሪ ለቢሱ ኣሎ። ፔሊቹ ማቲዩ ካልኣይ ብምዃን ንሻድሻይ መድረኽ ክዛዝማ እንከሎ፣ ዕዉት ካልኣይ መድረኽ ዝነበረ ኣውስትራልያዊ ጆንስ ጃድ ድማ ሳልሳይ ብምዃን ውድድሩ ዛዚሙ ኣሎ። ኣብዚ ውድድር ዝሳተፍ ዘሎ መትከል እዮብ ድማ ካብ ተዓዋዚ ውድድር ወዲ ጋንትኡ ዝኾነ ግዜ ከይከሰረ መበል 46 ኮይኑ ጸወትኡ ዛዚሙ ኣሎ። ኣብ ውድድር ግዜ ሕጂ እውን ዝመጸ ለውጢ የለን። ኢጣልያዊ ቺናሎ ዳኒሎ ንብጫ ማልያ ዓቂብዋ ናብ ናይ ጽባሕ ዛዛሚ መድረኽ ክኣቱ እንከሎ፣ ፌደሮ ቪቬኒ ድማ ካልኣይ ኮይኑ ይስዕቦ። ወዲ ጋንትኡ ንመትከል እዮብ ኦቬሽን ኣርተም ድማ ሳልሳይ ብምዃን ክኣቱ እዩ። ዙር ላንካዊ ጽባሕ ካብ ዳታራን ላንግ ተበጊሱ ኣብ ኳህ ዝዛዘም ብናይ 108.5 ኪሎ ሜተር ውድድሩ መጋረጅኡ ክዓጹ እዩ። ኣብ ካልእ ዜናታት ቅድድም ብሽክሌታ ቱር ደ ላ ፕሮቨንስ ሎሚ ብናይ 149.5 ኪሎ ሜተር ኣብ ዝፈለመሉ ፈረንሳዊ ተቐዳዳማይ ክለብ ኣርኪያ ዝኾነ ናስር ቦሓኒ ተዓዊትሉ። ናስር ቦሓኒ ነዚ ናይ ሎሚ ቀዳማይ መድረኽ ጸወታ ኣብ ሰዓት 45.6 ኪሎ ሜተር እናረገጸ እዩ ንውድድሩ ብ3 ሰዓትን 16 ደቂቕን 35 ካልኢታትን ብምዝዛም ክዕወተሉ ክኢሉ። ኣብ ሓያል ቅጽበታዊ ውድድር ዝተሳዕሩ ኢጣልያውያን ማርጄኮ ጃኩብ ኒዞሎ ጆኮሞን ድማ ካልኣይን ሳልሳይን ብምዃን ናብ መድረኽ። ናይ ሎሚ መድረኽ ዕዉት ናስር ቦሃኒ ናይ ውድድር ግዜ ነጥብን ኣብ ዝባኑ ሒዝወን ጽባሕ ንኻልኣይ መድረኽ ክኣቱ እዩ። ናይ መንእሰያትን ዓቐብን እውን ብሓደ ተቐዳዳማይ ተታሒዘን ዘለዋ፣ በቲ ሎሚ ብሉጽ ምንቅስቓስ ዘርኣየ ብሪጣንያዊ ካርተር ማንቻርሊ። ኣብ ናይ ሎሚ ጸወታ ኤርትራውያን ተቐዳደምቲ ግዜ ከይከሰሩ ምስ ዓባይ ጉጅለ ብምዃን መርሃዊ ቅዱስ መበል 52 ከምኡውን ኣማኑኤል ገብረእግዚኣብሔር መበል 123 ብምዃን ውድድሮም ዛዚሞም ኣለዉ። ቱር ደ ላ ፕሮቨንስ ጽባሕ ዓቐበት ዝዓብለሎ ካብ ኦግባን ተበጊሱ ኣብ ላቺዮታ ዝዛዘም ብናይ 174.9 ኪሎ ሜተር ውድድሩ ክቕጽል እዩ። ለንደናዊት ክለብ ቸልሲ ንሞሮካዊ ተጻዋታይ ክለብ ኣያክስ ኣምስተርዳም ሓኪም ዝያሽ ኣብ ክራማት ናብ መሳርዓ ንምጽንባር ምስ ክለቡ ኣያክስ ኣብ ስምምዕ በጺሓ። ሞሮካዊ ናይ ክንፊ ተጻዋታይ ክለብ ኣያክስ ሓኪም ዝያሽ ኣብ ክራማት ኣብ ዝኽፈት መስርሕ ምስግጋር ተጻወትቲ ናብ ክለብ ቸልሲ ክሰጋገር ምዃኑ ኣብ ዝሓለፈ መደብና ሓቢርናኩም ምንባርና ዝዝከር ኮይኑ፣ ሎሚ ክለቡ ኣያክስ ኣብ ወግዓዊ መርበብ ሓበሬታ ምስ ለንደናዊት ክለብ ቸልሲ ምስ ዝያች ብዝበጽሓቶ ስምምዕ ዝያች ኣብ ክራማት ናብ ቸልሲ ክጽንበር እዩ። ለንደናዊት ክለብ ቸልሲ ነዚ ብሉጽ ሞሮካዊ ኣከፋፋሊ ንምውናን ንክለቡ ኣያክስ 40 ሚልዮን ኤውሮ ክትከፍላ እያ። ብዘይካዚ ካልእ ዝተገብሩ ውዕላት እውን ምስ ብቕዓትን ዓወታትን ዝያች ተራእዩ ኣያክስ ተወሳኺ 4 ሚልዮን ፓውንድ ካብ ቸልሲ ክትቅበል ብምዃና ዋግኡ 44 ሚልዮን ፓውንድ ክበጽሕ እዩ። ሓኪም ዝያች ምስ ኣያክስ ዘለዎ ኮንትራት ኣብ ሰነ 30 2022 ከም ዘብቅዕ ዝፍለጥ ኮይኑ፣ እንተኾነ ግን ድሕሪ ብቸልሲ ዝቐረበሉ ጻውዒት ንዕድመ እዛ ለንደናዊት ክለብ ክሕሰሞ ብዘይምድላዩ ክለቡ ብዝገበሮ ምርድዳእ እዩ ናብ ቸልሲ ክጽንበር ኣብ ስምምዕ በጺሑ። ኣብ ከተማ ድሮንተን ኔዘርላንድ ኣብ 1993 ዝተወልደ ሞሮካዊ ሓኪም ዝያሽ ምስዛ ሆላንዳዊት ክለብ ክሳብ 163 ጸወታታት ከካይድ ከሎ 49 ሸቶታት ድማ ንክለቡ ኣቑጺሩ እዩ። ብዘይካዚ ሻምፒዮን ሃገር ሆላንድ ዝርከቦ ብርክት ዝበለ ዋንጫ ምስ ክለብ ኣያክስ ክዕወት እንከሎ ኣብ 2018 ዝበለጸ ተጻዋታይ ሊግ ሃገር ሆላንድ ኮይኑ እውን ክስለም በቒዑ እዩ። ንግጥማት ሴሪያ ኢጣልያ ንነዊሕ ዓመታት ተቖጻጺራቶ ዘላ ጁቬንቱስ ንስጳኛዊ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ንምውናን ውጥን ከም ዘውጸት ጋዜጣታት ኢጣልያ ሓቢረን። ብመሰረት ሓበሬታት እተን ጋዜጣታት ጁቬ ነዚ ሓደ ካብ ብሉጻት ኣሰልጠንቲ ዓለምና ምዃኑ ዝእመነሉ ጓርዲዮላ ዝኽፈል ከፊላ እያ ኣብ ክራማት ናብ ቱሪን ከተምጽኦ ሓሊና ዘላ። ጁቬንቱስ ዝሓለፈ ክራማት ንማውሪዚዮ ሳሪ ከም ኣሰልጣኒያ ከም ዝቖጸረቶ ይዝከር። ዋላ እኳ ሳሪ ምስዛ ጋንታ ዓመት እንተዘይጸንሐ፣ ፕረዚደንት ጁቬ ኣንድሪያ ኣንጅነሊ ግን እቲ ኣሰልጣኒ ጽዋእ ሻምፒዮንስ ሊግ ኤውሮጳ ከዕትሮም ከም ዘይክእል እዩ ዝኣምን። ጁቬንቱስ ዋላ እኳ ኣብ ዝተፈላለዩ ዓመታት ክሳብ ፍጻመ ሻምፒዮንስ ሊግ እንተበጽሐት፣ ድሕሪ 1996 ግን ነታ ክብርቲ ጽዋእ ናብ ከውሕታታ ክተእትዋ ኣይከኣለትን ዘላ። በዚያ ኸኣ እዛ ኣረጊት ጎርዞ ብዝብል ቅጽል ስም እትጽዋዕ ጋንታ ንፔፕ ጓርዲዮላ ገዚፍ መጠነ ገንዘብ ኣውጺኣ ሕልማ ከስምረላ ናብ ከተማ ቱሪን ከተምጽኦ ሓሊና ዘላ። ዓመታዊ ኣብ ማንቸስተር ሲቲ 15 ሚልዮን ፓውንድ ዝኽፈል ጓርዲዮላ ኣብ ኢትሓድ ንሓምሻይ ዓመቱ ክቕጽል መደብ ከም ዘለዎ እዮም ቀረብቱ ዝዛረቡ። ዋላ እኳ ሰበ ስልጣን ሲቲ እቲ ኣሰልጣኒ ምስታ ጋንታ ከም ዝጸንሕ እምነት እንተሃለዎም፣ ውዕል ከይፈረመ ግን ክቐስኑ ከም ዘይክእሉ ርዱእ እዩ። ጓርዲዮላ ኣብ ዝሓለፈ ሒደት ሳምንታት ሲቲ ብዘይብኡ ከዋኽብቲ ተጻወትቲ ክተምጽእ ትኽእል ዓባይ ጋንታ ምዃና ከም ዝሓበረ ኣይርሳዕን። ፕሬዚደንት ጁቬንቱስ ኣንድሬ እቲ ኣሰልጣኒ ናብ ኢጣልያ ክመጽእ ድሌት ከም ዘለዎ ብተደጋጋሚ ክገልጽ ጸኒሑ እዩ። ኣቐዲሙ ኣብ ስጳኛ ምስ ባርሴሎና፣ ኣብ ጀርመን ከኣ ምስ ባየር ሙኒክ ኮይኑ ዓበይቲ ዓወታት ዝሓፈሰ ጓርዲዮላ ካብ እንግሊዝ ናብ ኢጣልያ ከምርሕ ከም ዝኽእል ኣብ ዝተፈላለየ ኣጋጣሚታት ሓቢሩ ነይሩ እዩ። ብርክት ዝበሉ ተንተንቲ ኩዕሶ እግሪ ኤውሮጳ ጁቬንቱስ መዓስ ነቲ ኣሰልጣኒ ትወስዶ ጥራያ ዘይፈለጠት ዘላ ክብሉ መግለጺ ይህቡ ከም ዘለዉ እዩ ዝሕበር። እዛ ጋንታ ዝሓለፈ ክራማት ንማክሲሚሊያኖ ኣሌግሪ ዝትክእ ኣሰልጣኒ ኣብ ተናድየሉ ዝነበረት ግዜ ንጓርዲዮላ ፈቲናቶ እኳ እንተነበረት ክሰልጣ ከም ዘይከኣለ ግን ይዝከር። ኣብዚ እዋን ኣሰልጣኒ ጁቬንቱስ ዘሎ ማውሪዚዮ ሳሪ እታ ጋንታ ንታሽዓይ ተኸታታሊ ዓመት ጽዋእ ሴሪኣ ኢጣልያ ንኸውስዳ ይጽገም ከም ዘሎ ተንተንቲ ኩዕሶ እግሪ እታ ሃገር ብሓደ ድምጺ ዝሰማምዑሉ ሓቂ እዩ። ስለዚ ጁቬ ኣብ ክራማት ነዚ ኢጣልያዊ ኣሰልጣኒ ዝትክእ ሓድሽ ዓላሚ ክትቆጽር ከም እትኽእል ይእመነላ። ዝመጽእ ቀረባ ሳምንታት ፌደሬሽን ኩዕሶ እግሪ ኤውሮጳ ሲቲ ብዝተኸተለቶ ዘይፍትሓዊ ፋይናንሳዊ ኣካይዳ ኣብ ልዕሊ እታ ጋንታ እገዳ ከየውርድ እውን ስግኣታት ኣሎ። ሲቲ እዚ እገዳ እንተ ደኣ ኣጋጢምዎ ኸኣ ጓርዲዮላ ናብ ኢጣልያ ከምርሕ ዓይኑ ከም ዘይሓሲ ምስቲ ኣሰልጣኒ ቅርበት ዘለዎም ወገናት ይገልጹ። እዚ ከምዚ ኢሉ እንከሎ ጁቬንቱስ ንተኸላኸላይ ሊቨርፑል ቪርጊል ፋን ዳይክ ንምፍራም 150 ሚልዮን ፓውንድ ሰሊዓ ከም ዘላ እውን ብተወሳኺ ይግለጽ ኣሎ። ወዲ 28 ዓመት ቫን ዳይክ መስመር ምክልኻል ሊቨርፑል ሎሚ ዓመት ካብ 25 ናይ ፕሪምየር ሊግ ጸወታታት 15 ሸቶታት ጥራይ ክምዝገቦ ልዑል ኣስተዋጽኦ ካብ ዝገበሩ ተጻወትቲ ብቐዳምነት ይጥቀስ። በዚያ ኸኣ ጁቬንቱስ ልዕሊ እቲ ባርሴሎና ንኮቲኒዮ ዝሃበትሉ 142 ሚልዮን ፓውንድ ከተውጽእ ሓሲባ ዘላ። ቫን ዳይክ ካብ ሳውዛምፕተን ናብ ሊቨርፑል ብ75 ሚልዮን ፓውንድ ኣብ ዝመጸሉ ዝኸበረ ተኸላኸላይ ዓለምና ኮይኑ ምንባሩ ይዝከር። ኣብዚ እዋን ማንቸስተር ዩናይትድ ንሃሪ ማጓየር ዘውጽኣቶ 85 ሚልዮን ፓውንድ እዩ እቲ ዝበዝሐ ንተኸላኸላይ ዝወጸ መጠነ ገንዘብ ኮይኑ ዘሎ። ጁቬንቱስ ከኣ ኣብ ክራማት ንቫን ዳይክ ዕጽፊ እቲ ዩናይትድ ንሃሪ ማጓየር ዘውጽኣትሉ መጠነ ገንዘብ ከተጥፍእ ተዳልያ ከም ዘላ እዩ ዝግለጸላ። ፈረንሳዊት ዓርሞሽሽ ክለብ ፒኤስጂ ኣብ ክራማት ኣብ ዝኽፈት መስኮት ምስግጋር ተጻወትቲ ንሓላው ውልዳት ክለብ ሸፊልድ ዩናይትድ ዲን ሄንደርሰን ንምፍራም ተበግሶታት ኣርእያ። ወዲ 22 ዓመት ሄንደርሰን ወግዓዊ ተጻዋታይ ማን ዩናይትድ ኮይኑ ምስ ሸፊልድ ብልቓሕ ኣብ ምጽዋት ዝርከብ ተጻዋታይ እዩ። ብዘይካዚ ዓርሞሽሽ ፈረንሳዊት ክለብ ለንደናውያን ክለብ ቸልሲን ቶተንሃምን እውን ኣብ ልዕሊ እዚ ንኡስ ዕድሚኡ ብሉጽ ብቕዓት ዘንጸባርቕ ዘሎ ሓላው ውልዳት ተገዳስነት ብምርኣየን ናብ መሳርዐን ክጽንብርኦ ድሌት ኣሕዲረን ኣለዋ። ድሮ ምስ ክለብ ሸፊልድ ዩናይትድ ብዘርኣዮ ብቕዓት ኣባል ሃገራዊት ጋንታ እንግሊዝ ክኸውን በቒዑ ዘሎ ሄንደርሰን ኣብ ክራማት ዝካየድ ውድድር ዋንጫ ኤውሮጳ ንደቂ ሃገሩ ጆርዳን ፒክፎርድ፣ ኒክ ፖፕ በሊጹ ቀዳማይ ሓላው ውልዳት ሃገራዊት ጋንታ እንግሊዝ ክኸውን ትጽቢት ተገይሩሉ ኣሎ። ብብቕዓት ሓላው ውልዳት ክለቡ ኬፓ ሕጉስ ዘየለ ላምፓርድ ካልኣይ ንኬፓ ዝወዳደር ሓላው ውልዳት ናብ መሳርዒ ክለቡ ንምጽንባር ይሰርሕ ኣሎ። ኣቐዲሙ ንሓላው ውልዳት በርንለይ ኒክ ፖፕ የዒንቱ ኣውዲቑሉ እዩ። ተወሰኽቲ ኣማራጭታት ንምውሳኽ ግን የዒንቱ ናብ ሓላው ውልዳት ኣያክስ ኦናና ከምኡውን ዴን ሄንደርሰን የዕሊብወን ኣሎ። ትማል ምሸት ኣብ ዝተኻየደ ቀዳማይ ግጥም እግሪ ፍርቂ ፍጻሜ ኮፓ ዴል ሬይ ስጳኛ ክለብ ኣትሌቲኮ ቢልባኦ ንግራናዳ 1-0 ረቲዓታ። ኣብዚ ኣትሌቲኮ ቢልባኦ ን62% ሚዛን ጸወታ ዝተቖጻጸረትሉ ጸወታ ብወገን ክልቲኤን ጋንታታት 10 ዕላማ ዝሃርመ ፈተነታት ከካይዳ እኳ እንተኸኣላ ኣብቲ ምሸት ሓንቲ ሸቶ ጥራያ ክትምዝገብ ተራእያ። እንኮ ሸቶ ኣትሌቲኮ ቢልባኦ ቅድሚ ዕረፍቲ ብኢከር ሙንያን እዩ ኣመዝጊብዋ። ብዘይካዚ ኣብ ጸወታ ኣትሌቲኮ ቢልባኦ ኣብ መበል 60 ደቂቕ ብመንገዲ ኣንደር ኮፓ ካልኣይቲ ሸቶ እኳ እንተወሰኸት ካብ ጸወታ ወጻኢ ተባሂላ ብቫር ተሰሪዛ እያ። ግጥም ኮፓ ዴል ሬይ ስጳኛ ሎሚ ሓሙስ እውን ብግጥም ክለባት ሪያል ሶሲዳድን ሚራንደስን ቀጺሉ ከምሲ እዩ። ዝቕጽል ናይ ካልኣይ እግሪ ርክባት እዘን ክለባት ዕለት 5 መጋቢት ኣብ ሜዳ ክለብ ግራናዳ ክካየድ እዩ። ሎም ምሸት ኣብ መንጎ ክለባት ጁቬንቱስን ኢንተር ሚላን ፍርቂ ፍጻሜ ኮፓ ኢጣልያ ክካየድ ምስ ምዃኑ ድሮ ክሳብ ሕጂ ኣብዚ ኣብ ሳንሲሮ ዝካየድ ጸወታ ልዕሊ 70,000 ትኬት ተሸይጡ ኣሎ። በዚ መሰረት ድማ ብወገን ክልቲኤን ክለባት ዝተዳለወ ትኬት ዳርጋ 99% ተሸይጡ እዩ። ድሮውን ብመሰረት ተሸይጡ ዘሎ ብዝሒ ትኬት ነዚ ናይ ፍርቂ ፍጻሜ ግጥም ልዕሊ 70,000 ሰብ ኣብ ስታድዮም ተረኺቡ ክዕዘቦ እዩ። ኣብ ታሪክ ውድድር ኮፓ ኢጣልያ ድማ ዝበዝሐ ተዓዘብቲ ዝተረኽብሉ ግጥም ፍርቂ ፍጻሜ ኮይኑ ክምዝገብ እዩ። ኣብዚ ዓቢ ጸወታ ብሉጻት ተጻወትቲ ኩዕሶ እግሪ ክሪስቲያኖ ሮናልዶ ምስ ዝላታን ኢብራሂሞቪች ክፋጠጡ እዮም። ብዘይካዚ ግጥም ፍርቂ ፍጻሜ ኮፓ ኢጣልያ ትማሊ ኣብ መንጎ ክለባት ኢንተር ሚላን ናፖሊን ተኻይዱ ነይሩ። እዚ ኣብ ስታድዮም ጁዜፔ ሜዛ 59,000 ደገፍቲ ብኣካል ተዓዘበዎ ናይ ቀዳማይ እግሪ ጸወታ ብዓወት ናፖሊ 1-0 ብምዝዛሙ ኢንተር ሚላን ኣብ ሜዳ ስዕረት ብምምዝጋባ ናብ ግጥም ፍጻሜ ናይ ምሕላፍ ዕድላ ጭልምልም ክብል ተገዲዱ ኣሎ። ኣብ ጸወታ ንእንኮ ሸቶ ናፖሊ ድሕሪ ዕረፍቲ ኣብ መበል 57 ደቂቕ ዝተረኽበት ኮይና፣ ስጳኛዊ ብሉጽ ኣከፋፋሊ ፋቢያን ሩይዝ እዩ ኣመዝጊብዋ። ብኢጣልያዊ ዓርሞሽሽ ተጻዋታይ ነበር ጀናሮ ጋቱሶ ትዕለም ዘላ ናፖሊ በዚ ዓወት ተሓጊዛ ኣብ ሜዳኣ ኣብ ዝካየድ ናይ ካልኣይ እግሪ ጸወታ ዝለዓለ ናይ ምሕላፍ ዕድል ሒዛ ክትገጥም እያ። ናይ ካልኣይ እግሪ ግጥም ዘን ክልተ ክለባት 5 መጋቢት ኣብ ስታድዮም ሳን ፓውሎ እዩ ክካየድ። ለንደናዊት ክለብ ቶተንሃም ኣብቲ ሰንበት ኣንጻር ኣስቶን ቪላ እተካይዶ ናይ ፕሪምየር ሊግ ጸወታ ናይ ጸጋም ተኸላኻሊ እታ ክለብ ዌልሳዊ ቤን ዴቪስ ሓውዩ ንጸወታ ድልው ኮይኑ ይርከብ ኣሎ። እንተኾነ ጽምዲ ኣርጀንቲናውያን ተጻወትታ ጆቫኒ ሎሴልሶ፣ ኤሪክ ላሜላ ናይ ምስላፍ ዕድሎም ትሑት ምዃኑ ካብታ ክለብ ዝወጸ ዜናታት ሓቢሩ። እዞም ክልተ ተጻወትቲ ኣብ ትሕቲ ፖርቱጋላዊ ዓላሚ ጆዜ ሞሪኖ ብሉጽ ብቕዓት የንጸባርቑ ምስ ምህላዎም፣ ሎሴልሶ ኣብታ ክለብ ብዘርእዮ ዘሎ ብቕዓት ንዓላምን ደገፍትን ክለብ ቶተንሃም መሲጡ እዩ ዘሎ። ኮይኑ ግን ቅድሚ ሰለስተ ሳምንታት ብዝገጠሞ ማህረምቲ ካብ ጸወታ ርሒቑ እዩ ዘሎ። ዌልሳዊ ተኸላኻሊ እታ ክለብ ቤን ዴቪስ እውን ናብ ልምምድ ተመሊሱ ምህላው፣ እዚ ድማ ንሞሪኖ ኣብ ሜዳ ተወሳኺ ኣማራጺታት ክህልዎ ሓጋዚ እዩ። ብተወሳኺ እዚ ፖርቱጋላዊ ዓላሚ ኣብ መጀመርያ ምስ ክለብ ቶተንሃም ተጸንበረሉ፣ ዴቪስ ንክለቡ ወሳኒ ተጻዋታይ ምዃኑ ገሊጹ ነይሩ እዩ። ወዲ 79 ዓመት ኮኸብ ተጻዋታይ ኩዕሶ እግሪ ነበር ብራዚላዊ ፔሌ ኣብ ሕማቕ ኩነታት ጥዕና ከም ዘሎ ወዱ ኤዲኒዮ ንማዕከናት ዜና ሓቢሩ። እዚ ዝመጽእ ወርሒ ጥቅምቲ 80 ዓመት ዝመልእ ፔሌ ብሰንኪ ኣሰካፊ ኩነታት ጥዕና ኣብዚ እዋን ካብ ገዛ ይወጽእ ከም ዘየለ ይግለጽ። ካብ 1958 ክሳብ 1970 ንሃገራዊት ጋንታ ብራዚል ሰለስተ ግዜ ዋንጫ ዓለም ዘዕተራ ፔሌ ካብ ዝሓለፈ ሒደት ዓመታት ኣትሒዙ ጥዕና ከም ዝሰኣነ ይፍለጥ። ፔሌ ኣብ 1977 ሓንቲ ካብ ኩሊቱ ብመጥባሕቲ ከም ዝተኣለየትሉ እውን ኣይርሳዕን። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።